ሰላም ንኹልኹም እንኳዕ ናብ KBK ትግርኛ ብድሓን መጻኹ ካብ ፌስቡክ ገንዘብ ኣታው ንትደልዩ ሕዋት እዚ ቪድዮ እዚ ንዓኹም እዩ ስለዚ ፌስቡክ ኣካውንትኩም ገንዘብ ንኽጅምር ድልው እንድሕዳ ኮይንኩም ግድን ዞም 5 መንገድታት እዮም ክትፈጥዎም ኣለኩም ስለዚ ሓደ ብሓደ ኸሪአኩም ላይክ ሳብስክራይብ ብምግባር እዚ ቪድዮ ጀምርዎ ቀጥታ ሕጂ ናፍቲ ቪድዮ ክወስደኩም ከምቲ ኣብ መእተው ዝነገርኩኹም ኣብ 5 ክፋላት ከፊልና ክንሪኦም ኢና ማለት እዩ እቲ ቀዳማይ ክፋል ንፌስቡክ ሞኔታይዜሽን ብቕዓት ምዃንኩም ምፍታሽ እዩ ኣብዚ ብፌስቡክ ተኸፋል ንምዃን ፌስቡክ ዝጠልቦም ነገራት ክተማልኡ ኣለኩም ቶም ዘድልዩኹም ነገራት ድማ ሓደ ብሓደ ክንሪኢና እቲ ሓደ ፎር ኢንስትሪም ኣድስ እዩ ኣብ ውሽጢ መስመር ንዝግበሩ ምውዕዋዓት እዚ ክነማልኦ ዝግበአና ብቁፅሪ ሓደ ብውሕድ 5000 ፎሎወር ክህልውና ኣለዎም እንደገና ድማ ኣብ ውሽጢ 60 መዓልቲ ኣብ 2 ወርሕ ማለት እዩ ልዕሊ 60000 ደቂቃ ክርኤልና ክኽእል ኣለዎ እንደገና እቲ ንለቆ ቪድዮ ድማ ልዕሊ 1 ደቂቃ ክኸውን ክኽእል ኣለዎ ማለት እቲ ካልኣይ ድማ ፌስቡክ ስታርስ እዩ ወይ ከዓ ላይቭ ስትሪምስ እዚ ማለት ኮኸባት ፌስቡክ ወይ ከዓ ቀጥታ መስመር ማለት እዩ እዚ ድማ ክነማልኦ ዝግበአና ብውሕድ ኣብ ውሽጢ 60 መዓልትታት 1000 ተኸተልቲ ክህልውና ክኽእል ኣለዎም ካብኡ ቀጥታ ላይቭ እውን ይፈቅደልና ማለት እዩ እቲ ሳልሳይ ድማ ፎር ሳብስክሪፕሽን እዩ ቢያንስ እዚ ድማ 10000 ፎሎወርስ ክህልውና ክኽእል ኣለዎም ማለት ኣብ ውሽጢ 60 መዓልቲ እዞም ኩሎም ዝገልጸልኩም ዘለኹም ኣማሊእና ዶ ኣይማላእናን ብቕዓት ዲና ኣይኮናን ኣብ ምንታይ ንረጋግጾ ንዝብል ናብ ፌስቡክ ክሪኤተር ስቱድዮ ብምኻድ ኣብኡ ሞኔታይዜሽን ታፕ ዝብል ኣሎ እቲ ሞኔታይዜሽን ታፕ ዝብል ትነኽእዎ ማለት እዩ ብድሕሪኡ በቂዕና ዶ ኣይበቃዕናን ክነረጋግጽ ንኽእል ኢና ማለት እቲ ካልኣይ ክፋል ድማ እቲ ናይ ቁፅሪ 1 ክፋል እንድሕር ዳ ማሊእኹም ኮይንኩም ሞኔታይዜሽን ምውላዕ ይኸውን ማለት ብኸመይ ንውልዖ ንዝብል እዞም መንገድታት እዚኦም ተኸተሉ መጀመርያ ናብ ፌስቡክ ስቱድዮ ትኸዱ ማለት እዩ ብድሕሪኡ ሞኔታይዜሽን ትጥውቁ ሞኔታይዜሽን ምስ ጠወቅኩም ናይ ፌስቡክ ገጽኩም ትመርጹ ማለት እዩ ኣብዚ ግን ክተስተውዕልዎ ዝግበአኩም እቲ ትለቅዎ ቪድዮታት ይኹን ዝኾነ ይኹን ዓይነት ነገር ፖስት ትብልዎ ድዩ ገለ ድዩ ኮሚኒቲ ጋይድላይንስ ዘይጣሓሰ ምዃኑ ክተረጋግጹ ትኽእሉ ኣለኩም ምክንያቱ ድሕሪ ግዜ ገንዘብኩም ምእንታእ ከይትኽእሉ ማለት እዩ ኮሚኒቲ ጋይድላይንስ ማለት ሕጊ ናይ ፌስቡክ ምኽታል ማለት እዩ እቲ ሳልሳይ ክፋል ድማ ካብ ፌስቡክ ገንዘብ ንምእካብ ብሉፃት መንገድታት እዚ ዕውታት ተኸፈልቲ ንምዃን ካብ ዘድልዩኹም ስቴፕ ኣገዳሲ ማለት እዩ ብሉፃት ተኸፈልቲ ንኽትኮኑ ግድን ሓደ ብሓደ ክትፈልጥዎም ክትክእሉ ኣለኩም ማለት እቲ ሓደ እንታይ እንተልኩም ብኢንስትሪም ኣድስ ዝኽፈለካ ቢያንስ መዋዓውዒ ቪድዮ ክትለቅቕ ክትክእል ኣለካ መዋዓውዒ ቪድዮ እንድሕር ዳ ትለቅቕ ኮይንካ ኣብቲ ሞንጎ ቪድዮኻ ኣድቨርታይዚንግ ይኣትሞ ብኡ መሰረት ተረኣዩ ዝለዓለ ተኸፋል ትኸውን ማለት እዩ ስለዚ ነቲ ስትሪም ኣድስ ክትሰባበሮ ክትክእል ኣለካ ማለት እዩ ኣብዚ ብሉፃት ትኾነ ኣለኩም እቲ ካልኣይ ድማ ስታርስ እዩ ስታርስ ማለት እዩ ኮኸባት ፌስቡክ ኣብዚ ላይቭ ስትሪም ብምእታው ብጣዕሚ ክተዋዓውዕዎ ክትክእል ኣለኩም ምክንያቱ ቶም ተዓዘብቲ ኮኸብ እንድሕር ዳ ሂቦምኩም እቲ ፌስቡክ ድማ ገንዘብ ይኸፍለኩም ማለት እዩ ስለዚ ላይቭ እናኣተኹም ድዩ ገለ ናገበርኩም ዲኹም ብጣዕሚ ክትሰርሕሉ ክትክእሉ ኣለኩም ማለት እዩ ሳልሳይ ድማ ብሉፅ ኣገዳሲ ክትገብርዎ ዘለኩም ናይ ደገፍቲ ምዝገባ ወይ ከዓ ሳብስክሪፕሽን ዝበልኩኹም ንሱ ድማ ብደንብ ጌርኩም ክትሰርሕሉ ኣለኩም ነገር ግን እዙይ 10000 ፎሎወር ምስኣተኹም እዩ ቅድሚኡ ክኸፍለኩም ኣይኽእልን ብዝበለፀ ግን ንኽትሰርሕሉ ሞክሩ ማለት እቲ ራብዓይ ኣገዳሲ ዝበልኩኹም ድማ ካብ ፌስቡክ ዝለዓለ ገንዘብ ክትረኽቡ እንድሕር ዳ ደልዩኹም ነዞም ዝስዕቡ ጠቐምቲ ምኽርታት ብፅሞና ተኸታተሉ መጀመርያ ግን ሳብስክራይብ ጌርኩም ደተባብዑኒ ሓደ ብሓደ ክነግረኩም እቶም ምኽርታት እቲ ቁፅሪ 1 ምኽሪ ብቐጻሊ ብተኸታታሊ ፖስት ምግባር ቢያንስ ብውሕዱ ኣብ ሰሙን ካብ 3 ክሳብ 5 ቪድዮታት ኣፕሎድ ክትገብሩ ኣለኩም ፖስት ክትገብሩ ኣለኩም ፖስት ንምግባር ዕላማ ክትገብሩ ክትክእሉ ኣለኩም ማለት እዩ እንደገና ድማ ልዑል ፅሬት ዘለዎ ትሕዝቶም ምፍጣር ብርሃኑ ድምፁ ንጹር ምግባር ከምኡ እውን መሳጢ ዝኾነ ሰሓቢ ዝኾነ ርእስታት ምጥቃም ብተወሳኺ ድማ ሓንቲ ቦነስ ክወኩም ናይ ፌስቡክ ቪድዮታትኩም ብዝተፈላለዩ ፕላትፎርምታት ሼር ግበርዎ ሊንክ ግበርዎ
بإنستغرام كخون يخل بيوتيوب كخون يخل كمون بتيك شير بمقال زلعلة تخطاتلتي كتسحو تقوليهم مالت تي حمشاين ناي مودات عندما كمي غيرنا ناي فيسبوك عطاويتاتنا نوص وزي جنزب مس جمركم عطاويتاتكم بخمزي كتسحو تقولوا مالتي أوزي تحساب يخنقركم بر مس بانكي أكاونت متحاز عرسو زغالة فيديو زليو مالتي بحساب جن كنقركم مجمريا ناب فيسبوك كرياتور ستوديو تخرو مالتي ناب فيسبوك ستوديو تخرو بدحريو مونيتايزيشن باي اوت سيتينغز زبل تطوقو مالتي بدحر زي ناي بانك حساب ويكع باي بال تطو مالتي ناي بانك حساب اكاونتهم تطو فيسبوك $100 مسوصحيو ناب اكاونت خا زحلفلكا كل غزي ورحي 21 يو زم حلالف مالتي زي بزبلص عرسو زغاله فيديو يدليو سلازي اذا كل زنغركم ممرحي أبولكم أبناي فيسبوك بيجكم أولكم كتريو تخليهم مالت اسكي كابزهم كلهم زنغركم ميلاتات مونيتايزيشن أيناي من قدي خطكمو مريضكم أو كومنت فلتني إذا فيديو حجاز خوين ندحر دارخيكمو نتلايك زبل بمطواق سبابرو سابسكرايب غيركم دما أتوابعني سلز تخاطاتلكمني أزي مسجن بخالي فيديو كسام الرخب صنحو بسلام سسنايو نعاخم